ሙሐመድ ሳላህ ናይዚ ዘመን ተጻዋት ፕሪምየር ሊግ ምዃኑ ዘጠራጥር ኣይኮነን። ንሱ ካብቶም ዝዓበዩን ኣገደስትን ናይ ዓረብ ኣትሌታት ሓደ ምዃኑ እውን ዘካትዕ ኣይኮነን። እንተኾነ ግና ሳላህ ናብ ደረጃ ንምብጻሕ ዝገበረ ጉዕዞ ቀሊል ብዘይ ምንባሩ ኣብ ሙሉእ ዕድሚኡ ብዙሓት ፈተንቲ እዋናትን ዕንቅፋትን ኣሕሊፉ እዩ። ይኹን እምበር ብዝለዓለ ቆራጽነትን ጻዕርን ግና ሳላህ ንፕሪምየር ሊግ ካብ ዘሳኽዑ ዓበይቲ ተጻወትቲ ክኸውን ኪሉ እዩ። እሞ ደኣ ቀዲመ ሰላምታ ይናቕረብኩ ነዚ መደብ ላይክን ሸርን ብምግባር ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ይፈቱ። ኣብ ናይ ሎማዓንቲ መደብ ድማ ብዛዕባ ሙሐመድ ሳላህ ኣመጻጽኡ እውን መወዳእትኡ ንሪኦ እዩ ዝኸውን ሓቢርኩም ንጽንሑ። ሙሐመድ ሳላህ ብዕለት 15 ሰነ 1992 ዓመተ ምህረትን ትውለድ ኣብ ግብፂ ናግራብ እተባህለ ንእሽተይ ዓዲ ክዓቢ ኪሉ እዩ። ሞ ሳላህ ኣብታ መንደር እናተጻወተ እንከሎ ተህቡ ደሚቑ ክርአ ስለዝጀመረ ኣብ መወዳእታ ምስ ጋንታታት መናእሰይ እቲ ከባቢ ከምኒ ጋንታታት ኢትሃድ ባስዮንን ዑስማን ዳንታን ክጽምበር ኪሉ እዩ። እዚ ንሞ ሳላህ ኣዝዩ ጽቡቕ ኣጋጣሚ ኮይኑ እዩ። ኣብ 14 ዕድሚኡ ኩዕሶ ክጻወት ዝጀመረ ሳላህ እውን ሓደ ስካውት ኣዝዩ ስለተመሰጠ ንሳላህ ምስ ጋንታ መንእሰያት ኣልሙልድ ንኽጽምበር ዕድል ሂብዎ እዩ። ሳላህ ካብ ቀደም ጀሚሩ ፕሮፌሽናል ተጻዋታይ ኩዕሶ እግሪ ክኸውን ይደሊ ስለ ዝነበረ ነዚ ዓቢ ዕድል ሽዑን ሽዑ ክቕበሎ ገይርዎ እዩ። ብሓገዝ ስድርኡ ኣብ ልምምድ ኣልሙላድ ንምስታፍ ትምህርቲ ንኽዘልል ተፈቒድዎ እዩ። እዚ ጻዕሪ ንሳላህ ፍረ ዝረኸበሉ ክኸውን እንከሎ ኣብ 15 ዕድሚኡ ብናይ ሽዑ ሰልጣኒ ይርአ እሞ ብኡ ንብኡ ድማ ናብ ላዕሎት ጋንታታት ክድይብ ኪሉ እዩ። ኣብ መጀመርታ እዋን ተኸላኻላይ ኮይኑ ይጻወት ዋላ እኳ እንተነበረ ሰራሕተኛታት እቲ ክለብ ግና ጽቡቕ ሽቶ ናይ ምምዝጋብ ክእለትን መስተንክራዊ ናህርን ከም ዘለዎ ኣስተብሂሎም እዮም። ሳላህ ሽቶ ንምምዝጋብ ዝገብሮ ዝነበረ ድፊት ኣዝዩ ዓቢ ስለ ዝነበረ ሓደ እዋን ኣልሙላው 4-0 ስዒሩ እንትወፅእ ሽቶ ከመዝግብ ብዘይምኽኣሉ ኣብ መቐየሪ ክዳን ኮፍ ኢሉ ክበኪ ተራእዩ። ኣብ 2012 ሳላህ ኣብ ፕሪምየር ሊግ ግብፂ ብዘራዮ መስተንክራዊ ብቕዓት ካብ ክለባት ኤውሮጳ ኣቓልቦ ክስሕብ ጀሚሩ እዩ። እንተኾነ ግና ግጥም ፕሪምየር ሊግ ግብፂ ኣብ ስታዲየም ፖርት ብዘጋጠመ ዓመፅ እዚ ናይ ግብፂ ሊግ ክቋረጽ ተገይሩ እዩ። እንተኾነ ግብፃውያን ተጻወትቲ ኩዕሶ እግሪ ክጻወቱ ብዘይምኽኣሎም ሃገራዊት ጋንታ ግብፂ ምስ ሓንቲ ካብተን ዓበይቲ ክለባት ስዊዘርላንድ ዝኾነት ኤፍሲ ባዝል ምሕዝነታዊ ጸዋታ ንምግባር ወሲነን እየን። ኣብዚ ጸዋታ ሳላህ ኣብ ካልኣይ ዕብረ ተቐያሪ ኮይኑ ብምእታው 2 ሽቶታት ብምምዝጋብ ግብፃዊት ጋንታ ንባዝል 4-3 ክትዕራ ሓጊዝዋ እዩ። ሳላህ ዝድነቕ ቅዲ ጸወትኡ ስለ ዘረኣየ ኣብ መወዳእታ ድማ ናብ ባዝል ክፍርም ገይሮሞ እዮም። ኣብ መጀመርታ ኤውሮጳዊ ምዕራፍ ናይ ሳላህ ህይወት ከቢድ ገይርዎ እዩ። ኣብ ኤውሮፓ ሊግ ብዘራዮ ብቕዓት ዓለም ለኸ ተፈላጥነት ክረክብ ገይርዎ እዩ። ኤፍሲ ባዝል ኣብ ውድድራት ኤውሮጳ ዓብላሊት ብምዃን ርብዕ ፍጻመ ምስ ዓባይ ፕሪምየር ሊግ ቶተንሃም ተረኸበትሉ እዋን ናይ ሞ ሳላህ ግደ ኣዝዩ ዓብዪ ነይሩ። ሳላህ ብዘራዮ ብቕዓት ድማ ብሉፅ ተጻዋታይ ስዊዘርላንድ ተባሂሉ ክሽለም ኪሉ እዩ። ቸልሲ ብርቱዕ ተገዳስነት ኣብ ልዕሊ ሳላህ ስለ ዝነበሮም ነዚ ግብፃዊ ንጉስ ናብታ ለንደን ክለብ ንምምጻእ ኣስታት 11 ሚልዮን ፓውንድ ከውፅኡ ገይርዎም እዩ። ናይ ግብፂ መበቆል ዘለዎ እዚ ሰብ ኣብዚ ደረጃ ኩዕሶ እግሪ ክጻወት ኣዝዩ መስደመም እዩ። ሞ ሳላህ ግና ቅድሚ ሕጂ ተራእዩ ብዘይፈልጥ ኩነታት ደባት ኩዕሶ እግሪ ሰባቢርዎ እዩ። ሳላህ ኣብ ቸልሲ ዝነበሮ ጅማሮ እውን ሕማቕ ኣይነበረን። ብሓፈሻ ሳላህ ኣብ ቀዳማይ ዓመት ቸልሲ ኣብ ዘካየዶ 10 ጸዋታታት 2 ሽቶታት ከመዝግብ እንከሎ 2 ኣሲስት ድማ ከመዝግብ ኪሉ እዩ። ጆሴ ሞሪኖ ንሳላህ ኣድናቆት ከም ዘይብሉ ብሰፊሑ ዝፍለጥ ኮይኑ ሓደ እዋን ኣብ መቐየሪ ክዳውንቲ ክበኪ ገይርዎ እዩ። ጽቡቕ ኣጋጣሚ ኮይኑ ፊዮረንቲና ንሳላህ ን6 ወርሒ ውዕሊ ንምሃብ ፈቓደኛ ምስ ኮነት ሳላህ ድማ ብሓጎስ ተቐቢልዎ እዩ። ፊዮረንቲና ንሳላህ ንምፍራም ዝገበሮ ቁማር ፍረ ረኺቡ ምባል ይከኣል እዩ። ምኽንያቱ ድማ ሞ ሳላህ ድሮ ከመይ ዝበለ ብሉፅ ተጻዋታይ ክኸውን ከም ዝኽእል ምልክታት ከርኢ ጀሚሩ እዩ። ኣብ 26 ጸዋታታት 9 ሽቶታት ብምምዝጋብን 4 ኣሲስት ብምግባርን ነዛ ኢጣልያዊት ክለብ ጽልዋ ፈጢሩላ እዩ። እዘን ሽቶታት ንሳላህ ኣብ ፊዮረንቲና ብደገፍቲ ተፈታዊ ክኸውን ብምግባር እታ ክለብ ንሓዋሩ ክተፈርሞ ድሌት ክህልዋ ገይሩ እዩ። ኮይኑ ግና ኣብ ሓፂር እዋን ሮማ ክተፈርሞ ስለ ዝኸኣለት ክትወስዶ ኪላ እያ። ሳላህ ኣብ ሮማ ቁጥሪ 11 ማልያ ተኸዲኑ ኣብ ርእሰ ከተማ በቶም ደገፍቲ ተፈታዊ ኮይኑ እዩ። ኣብ መወዳእታ ድማ ኣብ ሓንቲ ክለብ ንሙሉእ ዓመት ክጸንሕን ትርጉም ዘለዎ ናይ ጸወታ ግዜ ክረክብን ዕድል ረኺቡ እዩ። ኣብ ቀዳማይ ዓመት ስፖርት ሮማ ኣብ ዘካየዶ 42 ጸዋታታት 15 ሽቶታትን 7 ኣሲስትን ከመዝግብ ኪሉ እዩ። ኣብ እዋን ልምምድን ድሕሪ ልምምድ እውን ብሉፃ መዝጋቢ ሽቶታት ኮይኑ ተመዝጊቡ እዩ።
ሳላህ ብዘራዊ መስተንክራዊ ብቕዓት ኣብ 2016 ብሉፅ ተፃዋታይ ናይዛ ክለብ ብምዃን ክሽለም ኪሉ እዩ። ብምቕጻል ድማ 15 ሚልዮን ዩሮ ወጻኢ ተገይሩ ውዕሊ ክቕበል ገይሮም እዮም። ሳላህ ዘመዝገቦ መስተንክራዊ ስርሒት ኣቓልቦ ዓበይቲ ክለባት ኤውሮጳ ክስሕብ ገይርዎ እዩ። ሓንቲ ካብኣተን ድማ ሊቨርፑል እያ ነይራ። እንተኾነ ግን ሳላህ ኣብ መጀመርታ ናይ ሊቨርፑል ፀዋታ ቀዳማይ ምርጫ ከም ዘይነበረ ግለጽ እዩ። ሞሳላህ ኣብ ቀዳማይ ዓመቱ ፕሪምየር ሊግ ኣብ 36 ፀዋታታት 32 ሽቶታት ብምምዝጋብ 11 ኳዓሳሱ ድማ ኣሲስት ብምግባር ክብረ ወሰን ሽቶታት ፕሪምየር ሊግ ክሕዞ ኪሉ እዩ። ገለ ካብተን ሽቶታት ኣብታ ዓመት ኣዝየ ነገደስቲ ኮይነን እየን። ንኣብነት ኣብ ታሪክ ሊቨርፑል ኣብ ልዕሊ በርንማውዝ ዘመዝገበ ሽቶ ዝቐልጠፈ ተፃዋቲ ክኸውን ገይርዎ እዩ። ብዘይካ እዚ ድማ ኣብ ልዕሊ ዋትፎርድ 5-0 ብተዓወቱሉ ግጥም ንፈለማ ግዜ ሃትሪክ ከመዝግብ ኪሉ እዩ። ካብዚ ሓሊፉ ኣብ ሻምፒየንስ ሊግ ኣብ ሓደ ዓመት 10 ሽቶታት ዘመዝገበ ፈላማይ ኣፍሪቃውን ሊቨርፑልን ኮይኑ ተመዝጊቡ እዩ። እዘን መስተንክራዊ ሽቶታት ሳላህ ኣብ ቀዳማይ ዓመቱ ኣንጻር ሪያል ማድሪድ ናብ ሻምፒየንስ ሊግ ክበጽሕ ሓጊዝዎ እዩ። ቅድሚኡ ግና ሳላህ ኣብ ቀዳማይ ዓመቱ ብሉፅ ተፃዋታይ PFA ተሸሊሙ እዩ። ብርግጽ ድማ ወርቃዊ ቡት ፕሪምየር ሊግ እውን ተዓዊቱ እዩ። እቲ ዘሕዝን ታሪኻዊ ዓመት ስፖርት ሞሳላህ ኣብ ፍጻመ ሻምፒየንስ ሊግ ብሰርጂዮ ራሞስ ኣብ መበል 30 ደቂቕ ብመጉዳእቲ ካብ ሜዳ ንኽወፅእ ገይርዎ እዩ። ካብኡ ዝበኣሰ ድማ ዋንጫ ዓለም ሒደት ሰሙናት ምስ ተረፎ ሳላህ ዘይተጸበየ ማህረምቲ ገጢምዎ እዩ። ግብፂ ናብ ዓለም ዋንጫ ንምሕላፍ ኣብ ልዕሊ ኮንጎ ዓወት የድልያ እኳ እንተነበረ እንተኾነ ግና ኮንጎ ኣብ መበል 87 ደቂቕ ማዕረ ጎል ብምምዝጋብ ኣብ መወዳእታ ደቂቕ ፀዋታ ግብፂ ብፍጹም ቅላዕ ክትዕወት ገይርዋ እዩ። ኣብዚ ግዜ ሞሳላህ ብቕጽበት ናይ ግብፂ ዓወት ኣበሪኽዎ እዩ። ሙሐመድ ሳላህ ኣብ ፈላማይ ግጥም ኣንጻር ኡራጋይ ካብ ፀዋታ ወፃኢ ኮይኑ ስለ ዝነበረ ግብፂ ኣብ መወዳእታ ደቂቕ ካብ ጄሚኔዝ ብተመዝገበት ሽቶ ክትሰዓር ኪላ እያ። ብድሕሪኡ ዝቕጽል ግጥም እውን ኣንጻር ሩስያ 3-1 ክትሰዓር ኪላ እያ። ሳላህ ግና ፍጹም ቅላዕ ከመዝግብ ብምኽኣሉ ግብፂ ድሕሪ 8 ዓመታት ንፈለማ ግዜ ኣብ ዋንጫ ዓለም ሽቶ ከተመዝግብ ሓጊዝዋ እዩ። ግብፂ ብሙሐመድ ሳላህ ትምራሕ እኳ እንተነበረት ንዓለም ዋንጫ ብ0 ነጥቢ ዛዚማቶ እያ። ይኹን እምበር ናብ ዋንጫ ዓለም ምሕላፍ ንባዕሉ ዓብ ዓወት እዩ ነይሩ። ኩሉ ድማ ብሰንኪ ሙሐመድ ሳላህ ከም ዝኾነ ይሕበር እዩ። ሳላህ ኣብ ናይ ስፖርት ዘመኑ ብዙሓት ዓወታት ኣሳኺዑ እዩ። ኣብ ፕሪምየር ሊግ ኣብ 72 ፀዋታታት ጥራይ 50 ሽቶታት ዝበፅሐ ዝቐልጠፈ ተፃዋቲ ኮይኑ ተመዝጊቡ እዩ። ኣብ ዝቐጸለ ዓመት 2020 ሞሳላህ ካልእ ዝድነቕ ወፍሪ ብምክያድ ኣብ 48 ፀዋታታት 23 ሽቶታት ከመዝግብ እንከሎ 13 ድማ ኣሲስት ከመዝግብ ኪሉ እዩ። ኣብ መዛዘሚ ፀዋታ ሱፐርካፕ ሙሐመድ ሳላህ ንሓምሻይ ናይ መወዳእታን ፍጹም ቅላዕ ሊቨርፑል ብምምዝጋብ ኣብ ልዕሊ ቸልሲ ዓወት ሱፐርካፕ ክዓትር ሓጊዝዋ እዩ። ብሓቂ ክረአ እንከሎ ድሕሪ 1988 ንፈለማዋን ንሊቨርፑል ኣብ ፕሪምየር ሊግ ሃትሪክ ዘመዝገበ ፈላማይ ተፃዋታይ ኮይኑ እዩ። ብዘይካ እዚ ኣብ ላዕለዋይ ደረጃ እንግሊዝ ንሊቨርፑል 100 ሽቶታት ዘመዝገበ ዝቐልጠፈ ተፃዋቲ ኮይኑ እዩ። ብተወሳኺ 4 ተኸታተልቲ ዓመታት ኣብ ኩሉ ውድድራት 20 ልዕሊን ሽቶታት ዘመዝገበ ሓምሻይ ተፃዋታይ ሊቨርፑል ኮይኑ ቀፂሉ እዩ። ቅድሚ 2023 ሞሳላህ ምስ ሊቨርፑል ን3 ዓመት ውዕሊ ብምንዋሕ ኣብ ሰሙን 350,000 ፓውንድ ዝለዓለ ደሞዝ ዘለዎ ተፃዋቲ ተኽለብ ኮይኑ ቀፂሉ እዩ። ይኹን እምበር ንሊቨርፑል ድኹም ዓመት ብምንባሩ ሓምሻይ ደረጃ ብምሓዝ ሻምፒየንስ ሊግ ክትስለፍ ኣይከኣለትን። እዚ ድማ ሞሳላህ ኣብ ሊቨርፑል ኣብ ዝነበረሉ እዋን ዝከኣለ ኩሉ ከም ዝገበረ ዘረጋገፀ ኮይኑ እዩ። ብሓፈሻ ሙሐመድ ሳላህ ኣብ ፕሪምየር ሊግ ጥራይ ዘይኮነስ ኣብ ኩሉ ኩዕሶ እግሪ ብሉፅ ተፃዋታይ ኮይኑ እዩ። ኣብ ህይወቱ ላዕልን ታሕትን ኣጋጢምዎ እኳ እንተነበረ ብሓፈሻ ግና ኣብ ናይ ኩዕሶ እግሪ ህይወቱ ዓብ ዓወት ተመዝጊቡ እዩ። እዚ ኩሉ ድማ ብሰንኪ ቆራፅ ኣእምሮኡን ኣብዚ ስፖርት ብዙሕ ክበፅሕ ዝገበሮ ዘደንቕ ኣካላዊ ክእለቱን እዩ ነይሩ። እሙዳ ብዛዕባ እዚ መደብ ዘለኩም ርእይቶ ኣብ ኮመንት ግደፍሉ እናበልኩ ላይክን ሸርን ብምግባር ናብ ኩሉ ንክባፃሕ ደገፍኩም ኣይፈለየኒ ክብድ ፈቱ።